እንታይ ማለት እዩ እቲ ግዛእታዊ ሓድነት ሉዓላውነት እንታይ ማለት እዩ ሉዓላውነት ዝበሃል ክልተ እዩ ሓደ ናይ ውሽጢ ሓደ ከዓ ናይ ደገ እዩ እቲ ናይ ውሽጢ ንብሎ ሓንቲ ሃገር ኣብ ክሊ ግዛእታ ናይ ፖሊሲ ምትግባር ግብሪ ናይ ምእካብ ፖለቲካዊ ናጽነት ሃልዋ ነቲ እቲ መንግስቲ ፖሊሲ ከተግብረሉ ዝኽእል ሓደ ሉዓላውነት ነው ኣብቲ ቪየና ኮንቬንሽን ሓፈሻዊ መትከላት ናይ ኣህጉራዊ ሕጊ ዲስፒዩት ወይ ምጉንፋጥ ወይ ግጭት እንተሃልዩሲ በዚ ክትጠቕሶ ፀናሕካ መንገዲ ጥራሕ እዩ ክፍታሕ ዝኽእል እዩ ዝብል ማለት እዩ ዳሕራይ ክንምለሶ ኢና ነዘን ሕግታት ናብ ግብሪ ክንውዕለን ከለና ናተን ደረጃታት ኣሎ መጀመርያ ናበይ ንኸይድ ገሌን ተመላልየን ክኸዳ እየን ውዕላትን ሓፈሻዊ መትከላትን ብሓንሳብ ክኸዳ ክእለ እየን ሃገራት በቲ ፈረምቲ ናይቲ ውዕል ክሳብ ዝኾና በቲ ጉዳይ ተዳኒት እየን ምናልባት ካባና ዳሕራይ ዋላ ክመፁ እንተኾንኩ ናይ ቺሌን ቦሊቪያን ጉዳይ ናብ ኣህጉራዊ ቤት ፍርዲ ዝኸደሉ ክልቴን ሃገራት ተሰማሚዐን ከይኮነስ ኣብቲ ኦርጋናይዜሽን ኦፍ ኣሜሪካን ስቴት ዝብል ኣብ መንጎ ሃገራት ዝለዓል ግጭታት ኣስገዳድ ክሊ ስልጣን ወይ ኮምፐልሰሪ ጁሪስዲክሽን ንብሎ ኣህጉራዊ ቤት ፍርዲ ስለ ዘሎ እዩ ንጉስ ሸዋ እዩ ዝበሃል ነይሩ ኢትዮጵያውን ኣይኮነን ኣብቲ ግዜ እቲ ዝገበረቶ ውዕል ጣልያን ምስ ኢትዮጵያ ምስ ንጉስ ሸዋ እዩ ዝብል ኢትዮጵያ ዝበሃል ሃገር የለን ኣብቲ ፅሑፋት ናይ ኢንተርናሽናል ሎ ታሪክ ናይ ዓዲ ጣልያን ክትርኢ ከለካ ምስ መን ውዕል ከም ንገብሩ ናይ ንፈልጥና እዮም ዝብሉ ነይሩ ምክንያቱም ኣብዚ ርኢና ኣለና 1884 ትሪቲ ኦፍ ዓድዋ ወይ ሂወት ዝበሃል ምስ ዮሃንስ ተገብረሉ በቲ ከዓ ንብረት ከኣቱን ክወፅን ግብሪ ክኸፈል ኣለዎ ዝብል ናይ ንጉስ ሸዋ ዝተዋዕሎ ውዕል ኣሎ ድሒራ ኢጣልያ እውን ከም ሃገር ድሒራ ዝቆመት እያ 1870 ምስለን ዘይተጋግየ ስለዚ ናይ እንግሊዝ ከምዚ ንቼክ ሜት ነቲ ናይ ፈረንሳ ምስ ፍሕፍሕ ኣብ ቀርኒ ኣፍሪቃ ንምቁፅፃር ንሳን ዋላ ተዘይረኻኸበትሉ ሲ በዛ መሓዛኣ ኮይና ዘላ ወይ ኣብ ትሕቲ ፅልዋናታ ኮይና ዘላ ኢጣልያ ተሓዳስ ሃገር ኢጣልያ ብ1870 ንባዕላ ከም ሃገር ቆይማ ስለዚ ሲ እሱ እውን ከም ሓደ ረቑሒ ምርኣይ ኣገዳሲ ይመስለኒ ድሕሪ 1908 እዚ ኩሉ ምስ 1900 ምስ ተፈረመውን ኣብ 19 ግዜ 1923 ኣብ ወርሒ ረሲዐዮ ኣለኹ ኣብዚ ኣስፍርዮ ኣለኹ በዓሉ ሃይለ ስላሴ ንመንግስቲ ጣልያን ለሚኑ በጃኹም ንዑ ዲማርኬት ንግበሩ ኢሉ ዝፀሓፉ ደብዳቤ መልእኽቲ ኣሎ ሕጂ እቲ ዲማርኬሽን ብትግርኛ ክትርጎም ከሎ ባይታ ምሽኻል ጌርካስ ነቲ ኣብ ማፕ ኣብ ካርታ ተሳእለ ኣብቲ ባይታ ከተሰምረሉ ከለካ ወይ ክጥርሮ ከለካ ከም ማለት እዩ ካብ 1869 ክሳብ 1900 ባዶ 8 እዩ 69 ዝመረፅኩሉ እንታይ መጀመርያ ካብ ከባቢ ወሽመጥ ዓሰብ ቤይ ኦፍ ዓሰብ መሬት ጣልያን ዝገዛእትሉ እያ 1900 ባዶ 8 ከዓ ድሕሪ 1900 ባዶ 2 እቲ ምብራቃዊ ዶባት ኤርትራ ኣብ ወረቐት ዝተሰፈረሉ እዩ ድሕሪኡ ዘሎ ክሳብ 1941 ጣልያን ዝተሰዓረትሉ ናይ ምምስራት ወተሃደራዊ ምምሕዳር እንግሊዝ እዚ ሓደ ናይ ሕጊ መድረኽ እዩ ድሕሪኡን ካብ 41 ክሳብ 62 እተን ቀንዲ መሰር ርእሰ ውሳነ ህዝቢ ኤርትራ ኣፍልጦ ዝተረኽበሉ ኤርትራ ከም ስቴት ወይ ከም ኤንቲቲ ብዩኤን ኣፍልጦ ረኺባ ምስ ኢትዮጵያ ፌደሬትድ ኮይና ዳሕራይ ኢትዮጵያ ብወለንተኣ ነቲ ፌደሬሽን ዘፍረሰትሉ ግዜ እዩ ድሕሪኡ ካብ ናይ ብረታዊ ቃልሲ ግዜ ኣሎ እሱ ውፅኢት ናይቲ ምፍራስ ፌደሬሽን እዩ ኣብ መንጎ ዝተለዓሉ ሕቶታት ናይ መሰር ርእሰ ውሳነ ኣብዚ ክገፍሓና ስለ ዝኾነ ኣይነልዕሎን ኢና ካብ 1988 ክሳብ 2018 ዘሎ ከዓ እዚአን 4 ናይ ሕጊ መድረኻት ፈላሌ ነተን ኣብኡ ዘለዋ ናይ ሕጊ ኢንስትሩመንትስ ወይ ሰነዳት ክንመያየጠለን ኢና ኣዝዩ ናይ ሕጊ ሰነድ ብዙሓት ናይ ሕጊ ሰነዳት እዮም ዘሎ ብዙሓት እዮም ግን ነተን ቀንዲ ክንመያየጠለን ኢና ቅድሚ ናብኡ መኻደይ ግን ኩሉ ግዜ ዘደናግራ ህዝቡን ኣትሊስት መባእታዊ ኣፍልጦ ክህልዎ ምእንታን ሉዓላውነት እንታይ እዩ ግዛእታዊ ሓድነት እንታይ እዩ
أهجراو حجز بحال كنتايو حجي تنسمعو زلنا عسب حقاو ودب نا إثيوبيا يمزبلو بحق ملكتنا يمزبلو زلو حجي انتاي مالتيو تجزاتو حدنت لوعلاونت انتاي مالتيو لوعلاونت بال كلت ايو حدا ناي وشتي حدا خا ناي دغ ايو تناي وشتي نبلو حانت هاجر كل جزاتا ناي بوليسي متغبار ግብሪ ናይ ምእካብ ፖለቲካዊ ናጽነት ሃልዋ ነቲ መንግስቲ ፖሊሲ ከተግብረሉ ዝኽእል ሓደ ሉዓላውነት ንብሎ እዩ እቲ ሓደ እቲ ኤክስተርናል ንብሎ እዩ እቲ ኤክስተርናል ከዓ ኣብታ ዶባ ናይ ምድራዊ ዶባ ናይ ባሕሪ ክል ኣየር ዶባ ዝተፈልጠት ሃገር ዝኾነት ሃገር ክትንክፋ ክትወራ ከም ከተስገድዳ ከም ዘይትኽእል ዝሕብር እቲ ኤክስተርናል sovereignty ንብሎ ማለት እዩ መዝት ሉዓላውነት ብግዛእታዊ ሓድነት ይግለጽ ግዛእታዊ ሓድነት ባይዘው ሉዓላውነትን ግዛእታዊ ሓድነትን ንሃገራት ጥራይ ዝምልከት እዩ ሓደ መግለጽ ናይ ሉዓላውነት ግዛእታዊ ሓድነት ናይ ተሃገር እዩ ሓደ ምሁር ምናልባት ንግዛእታዊ ሓድነት ክገልጽ ተጠቕመሉ ኣባህላ ክሳ ክገልጻ እሳ እንታይ ዝብላ ግዛእታዊ ሓድነት ናይ ሓንቲ ሃገር ከም እንቋሖ እዩ ዝብላ እንቋሖ ብሓደ ወገን እንድሕር ናያ ወይ እንድሕር ተሴራ ኣይጠቅምን እዩ ዝብል ግዛእታዊ ሓድነት ናይ ሓደ ሃገር ከዓ እዚ እዩ ምናልባት ነዚ ዘምጽሖ እንታይ እዩ ንቀይሕ ባሕሪ ኩዒትካስ ናብ ኢትዮጵያ ምምጻእ ዝብል ዘረባው ስለ ዘሎ ግዛእታዊ ሓድነት ማለት ነቲ መሬት ነቲ ኣየር ነቲ ባሕሪ ዘይምትንካፍ ማለት እዩ ሃገር ከም ኤንቲቲ ሓደ እዩ ዘይሸራርፍ ጎቦታታ ዶባታ ባሕራ ክል ኣየር ከይተረፈ እዚ እዩ እቲ ግዛእታዊ ሓድነት ዝበሃል ናሕራይ ብዙሕ ግዜ ብሕጊ ይብሉ እዮም እቲ ኢንተርናሽናል ሎ ማለት እዩ ኢንተርናሽናል ሎ ንብሎ ሲ እንታይ እዩ ኢንተርናሽናል ሎ ንሃገራትን ኣህጉራዊ ውድባትን ጠሚሩ ዝሕዝ ናይ ቃል ኪዳን ሰነድ ማለት እዩ እዚ ናይ ቃል ኪዳን ሰነድ ምናልባት ናይ ሓንቲ ሃገር ሕጊ ኣበይ ንረኽቦ ኣብ ኣዋጃት ሕጋጋት ወይ ከዓ ደብተሩ ሕግታት ንረኽቦ እዚ ኢንተርናሽናል ሎ ንብሎ ግን ኣበይ ይርከብ ኣበይ እዩ ትምንጭ ሓደ ኮንቨንሽንስ ወይ ትሪቲስ ንብሎም ኢና ንኣብነት ትሪቲስ ኣብ መንጎ ኢትዮጵያን ኤርትራን ዝተገብሩ ኣብ መንጎ ጥልያን ውዕላት ማለት እዩ የቕሬታ ጽባልሃ መምህር ቢንያም ሓንሳ እቲ እንግሊዝኛ ናብ ትግርኛ ትርጉም እናበልካ ኣነ እውን ከቋርፀካ እንድሕርቲ እንግሊዝ በዝሓሎ ቴክኒካል ተርሚኖሎጂ ስለ ዝኾነ ናይ ሕጊ ዝተኻላ መጠን ናብ ትግርኛ ተሓፋሽ ብዝርድኦ መንገዲ ክትርጉም ክገድደካ ይርዳእኒ ብኣኖን ብዝተኻለ መጠንተን ቃላት ወይ ተርሚኖሎጂስ ንብለን ናብ ትግርኛ እንዳተርጎምኩ ኸይደ እቲ ምንጭ ናይ ሃገራዊ ሕጊ ንብሎ ውዕላት ኣህጉራዊ ውዕላት ኣብ መንጎ ክልተ ሃገራት ዝፍረም ንኣብነት ናይ 1900 ባዶ 2 ባዶ 8 ውዕል ወይ ከዓ ኣልጀርስ ውዕል ከዓ ትሪቲ ንብሎ ውዕላት እዩ ኮንቨንሽንስ ንብሎ ከዓ ኣሎ ኮንቨንሽንስ ብዙሕ ግዜ ኣብ መንጎ ክልተ ሃገራት ዝግበሩ ውዕላት ዋላ ተጠቀምናሉ ግን ንኣብነት ናይ ኣህጉራዊ ሕጊ ሓንቲ ሃገር ኣባል ዩኤን ወይ ውድብ ሕቡራት ሃገራት ክትከውን ከላ በቲ ቻርተር ናይ ዩኤን ክትግዛእ ወይ ክትቅየድ ትግደድ እያ ከምኡውን ውድብ ሓድነት ኣፍሪካ እዚ እዩ እቲ ምንጪ እቲ ሕጊ ካልኣይ ከስተመሪ ሎውስ ንብለሉ ከስተመሪ ኢንተርናሽናል ሎው ንብለሉ ዘይተፃሓፈ ግን ስልጡናት ሃገራት ወይ ከዓ ሃገራት ኣብ ዓለም ዘለዋ ከም ቅቡል ዝወስድኦ ዘይተደብተረ ገሊኡ ከዓ ኣብ ሕጊ ዝሰፈረ ሕግታት ማለት እዩ ከስተመሪ ከም ያታ ዝተወስደ እወ ኣብ ኢንተርናሽናል ሎ ማለት እዩ ካልእ እቲ ሓፈሻዊ መትከላት ናይ ኣህጉራዊ ሕጊ ንብሎ ጀነራል ፕሪንሲፕልስ ንኣብነት ብቅንዕና ኢን ጉድ ፌት ዝፈርምካዮ ውዕላት ብቅንዕና ምትግባር ብይናት ውሳኔታት ከም ተወሲኑ ዝሓደረ ወይ ከዓ ሬስ ጁዲካታ ምቕባል እዚን ካብተን ሓፈሻዊ መትከላት ኣህጉራዊ ሕጊ ንብለን ኣብነት ንምሃብ ኣብ መንጎ ኤርትራን ኢትዮጵያን ኣብ 2000 ዝተፈረመ ውዕል ኣልጀርስ
أمونغو خلتين هاجرات زلو زخونة any dispute يزبل زخونة شعو كقرب الله يزبل نيرو بدحريو زقرب موغوتا رئيس جوديكاتا بزبل يعطوه هذا كابتن جنرال برينسيبلز ناي حقيو قاليون ابت فينا كونفنشن حفشاو متكلاتنا يا غوراو حقي بديسبيوت وي مغنفات وي ግጭት እንተሃልዩሲ በዚ ክትጣውሶ ጸናካ መንገዲ ጥራይ ይኽፍት ዓዝኽእል ይዝብል ማለት እዩ هو دحراي كنملسو ኢና ነዘን ሕግታት ናብ ግብሪ ክንውዕለን ከለና ናተን ደረጃታት አሉ መጀመሪያ ናበይ ንኸይድ ገሌን ተመላልየን ክኸዳይን ውዕላትን ሓፈሻው መትከላትን በሐሳብ ክኸዳ ኽእለይን ምናልባት ትንቅንድ ኣሳር ዝኾን ግን ኩሉ ግዜ እተን ውዕላት ወይ ትሪቲስ ንብለኒ دحريت من كالها أبجليو سكولارلي ويكأناي مهوران نحجو مهوران استفلتو سبات ديانوز نبرو ناتوم صحفات كمو كسي كنت كم نخلينا هاجرات زين ودينا بتكند زعبانا احنا أطوينا قلت تابزل على اللوجيزي أبي خدايو قال أهجرا وعلات أبتوعل ناتن بيت فردلو نابنت United Nations Convention on the Law of the Sea ناتو Tribunal الله تدي كونه مجمرة International Court of Justice أغرو بيت فردي أكلنا United Nations ويكا ودو بحبرات هاجرات كوينو هاجرات بدليتن قداي مسوسدا تراي قداي تسمعو واي هاجرات أبز فرموه وعلات بزعبازي قداي زلعال قجت International Court of Justice ويكا أهقراو بيت فردي سلطان اللو كل سلطان اللو إلى ندحر تسمامين نابت بيت فردي خدا ريكونا International Court of Justice نبلو ويكا أهقراو بيت فردي بسممع كلتها هاجرات قداي من دحر توسيدو له تراي سما نعبنت أبشن شعتم 290 شعتن መንግስቲ ኢትዮጵያ ናይ መንግስቲ ኤርትራ ናይ ኤርትራ ኤምባሲ ኣብ አዲስ አበባ ኣብ ዝደፈረሉ ግዜ ክስ ቀሪብና ነርና 99 ኣብቲ ግዜ ግን መንግስቲ ኢትዮጵያ ስለ ዘይቀረበ እቲ ክስ ዲስሚስድ ኮይኑ ካለ the permanent court of arbitration ንብሎ እዩ እዚ ቋሚ ቤት ፍርዲ ንብሎ እዩ እዚ ኣብ ሄግ መደበሩ ኮይኑ ናቱ ትካላት ዘለዎ ኮይኑ ናቱ ፕሮሲጀርስ ወይ ስርዓት ዘለዎ እዞን ሃገራት ክዳንያ ፈቃደኛ ኣብ ዝኾናሉ ግዜ ነቲ ጉዳይ ዝርኢ እዩ ኣብ ዞን ፎሎይ ዝገብሩ እንታይ ኣብ ኢንተርናሽናል ኮርት ኦፍ ጀስቲስ ዳያኑ ቆምቲ እዮም ኣብዚ ግን ሃገራት ነናተን ዓራቕቶ ዳያኑ መርጹ እዮም ንኣብነት ናይ ኤርትራን የመንን ኣብ ፐርማነንት ኮርት ኦፍ አርቢትሬሽን እዩ ተፈትሑ መወዳእታ ሃገራት ጊዜያዊ ቤት ፍርዲ መስርታይን ወይ ኮሚሽን ከምዚ ኮሚሽን ዶብን ኮሚሽን ዕርቅን ኮሚሽን ካሕሳን ኣብ ጉዳይ ኢትዮጵያን ኤርትራን ዘቕረብኦ ብመሰረት ናይቲ ኣብ ተሕሳስ 2000 ኣብ አልጀርስ ኣብ መንጎ ኤርትራን ኢትዮጵያን ዝተፈረመ ስምምዕ አልጀርስ ማለት እዩ ብኡ መሰረት ዝቆመ ክልቴን ሃገራት ነናተን ዳያኑ መሪፀን እተን ሃገራት ዝመረጾም ዳያኑ ከዓ ሓምሻይ ዳኛ መሪፀን ነዚ ጉዳይ መዕለቢ ገይሩ ጉዳዩ ስርሑ ዝወድእ እዩ ለዚ ኣብ መንጎ ሃገራት ዝለዓል ግጭታት በዚ መንገዲ እዩ ብሕጋዊ መዳይ ዝፍታሕ እዘን ኣምራትን መስሃብና ናብ ትንቀንዲ ዛዕባና ናብ መቋም ሃገር ኤርትራ ከም ስቴት ክንቅፅል ንኽእል ኢና ምናልባት ቅድሚ ናብኡ መኻደይ መምህር ኤልያስ ተብርሆ ነገር ተሎ ብሓፈሻ እቲ ኣህጉራዊ ናይ ፍትሒ ቤት ፍርዲ ኣብ ኔዘርላንድስ ኣብ ሄግ እዩ እቲ መደበሩ መስለኒ ካብኡ ወፃኢ ካልእ ኣሎ ድዩ ጨናፍር ኣብ ካልእ ሃገራት የብሉ እቲ ቀንዲ ቦቱ ኣብኡ እዩ ከም ኣድላይነቱ ግን ኣብ ካልእ ቦታ ክጋባእ ይኽእል እዩ ኣብቲ ፕሮሲጀር ኣብ ዝገበረሉ ንሎጂስቲካል ፐርፐስስ ኣብ ዝጥዕም ማለት እዩ እምበር ቋሚ ቦቱ ሄግ እዩ ናይ ዶብ ኮሚሽን ናይ ኤርትራ ኢትዮጵያ ዶብ ኮሚሽን እውን ኣብቲ ናይ ሄግ እዩ ተዳንዩ ኣብኡ እዩ ሕጂ ኣብ ዝቐረበ እዋን እውን መንግስቲ ሱዳን ሕቡራት ኢማራት ዓረብ ከሲስዎም ኣሎ
نزي دعم السريع زبهال رابيد سبورت فورسز ويتي قلت فواب دقف زبهال عمدان داغالو حمتي زمراح بزقورو زفتصمو هلكيت جينوسايد يلا إمارات نوعو تدقف هاللايلو كم زيتات كيزسون يسمع مالتي تي يا من الباتنا جينوسايد كيسز ندحر رينا فليزا بلون تايو بت 1953 تلاقي كونفنشن كومبلسري جوريسديكشن نبلولو اسقداد كل سلطان ناي بيت فردلو ساوث افريكا اسرائيل مسكسستا اسرائيل كتنصقو يتخلنا مخنياتو حنت هاجرات بت فرمتنا يتوعل كساب زخنا بت ጉዳይ ተዳኒቴን ምናልባት ካባና ዳህራይ ዋላ ከመጽኡ እንተሆንኩ ናይ ቺሌን ቦሊቪያን ጉዳይ ናብ አህጉራዊ ቤት ፍርዲ ዝኸደሉ ክልቴን ሃገራት ተሰማሚያን ከይኮነስ ኣብቲ ኦርጋናይዜሽን ኦፍ አፍሪካ አሜሪካን ስቴት ዝብል ኣብ መንጎ ሃገራት ዝለዓል ግጭታት አስገዳድ ክልል ስልጣን ወይ ኮምፐልሰሪ ጁሪስዲክሽን ንብሎ አህጉራዊ ቤት ፍርዲ ስለ ዘሎ እዩ ኣብ መንጎ ኢትዮጵያን ኤርትራን ዘሎ ግን ንሕና ኤርትራ ክሳብ ዘይተሰማምዐት ወይ ዝኾነት ሃገር ክሳብ ዘይተሰማምዐት አህጉራዊ ቤት ፍርዲ ንዝኾነ ጉዳይ ምራይ ስልጣን ይብሉ ግርም በቃ ዜኔን ዘሎ ሞ ናብቲ ዝቕፅል ክንሰግር ሙቋም ኤርትራ ከም ሃገር ወይ ከም መንግስቲ ታሪኻዊ ማጻጻ ድሕረ ባይታ ክልቲኡ ኤርትራን ኢትዮጵያን አክቹዋሊ ኣብ መበል 19 ክፍለ ዘመን ዳርጋ ኣብ ተቀራራቢ ግዜ ምናልባት ገሊኦም ኤርትራ እኳ ዳኣ ተቀድም ከም ሃገር ዝቆመትሉ ዝብሉ ኣለው ስለዚ ንዕኡ ክንርኢ ብናይ ኢጣልያ ምምፃእ ኢጣልያ ገለ ጀሚርካ እቲ ታሪኻዊ ነጥብታት ተኣሳስረልና እዚ ታሪኻዊ ኣገዳስነቱ እንታይ እዩ ብዛዕባ ዓሰብ ብዙሕ ግዜ ስለ ዝለዓል እቲ ቀንዲ ዘረቦም ከምኡ ስለ ዝኾነ ናይ ብሓቂ ኣቀዲምና ከም ዝበልናዮ ዕውር ዝኾነ ናይ ፖለቲከኛታት ክርክር ተደይ ኮይኑ ብሕጊ ተወሲኑ ዝሓደረ እዩ ግን መብርህ ክንህብ ስለ ዘለና እቲ ታሪኻዊ መጻጹ ሕጋዊ ማለት እዩ ክንሪኦ መጀመርያ ዓሰብ ኣብ 1869 ወርሒ ኖቨምበር ማለት እዩ ሓደ ኢጣልያዊ ሚሽነሪ ወይ ከዓ ዳህሳሳይ ሚሽነሪ ዳህሳሳይ እዩ ኣብ ዓሰብ ካብ ክልተ ኣሕዋት ሱልጣን መሬት ገዚኡ ሓሰን ቢን ኣሕመድን ኢብራሂም ቢን ኣሕመድ ዝበሃሉ መሬት ገዚኡ ነዚ መሬት ከዓ ከም መኽዘን ክንጥቀመሉ ኢና ብዝብል እዩ ብስም ሓደ ሩባቲኖ ዝበሃል ካምፓኒ እዩ ገዚእዎ ድሕሪኡን ነቲ መሬት ብምውሳኽ ኣብ ማርች 1870 ካብ ሳልሳይ ሓዎም ሓዊሱ ንሰለስቲኦም ኣሕዋት ውዕል መሸጣ ገይሩ ነቲ ኣቐዲሙ ዝገዝኦ መሬት ይዕብዮሞ ማለት እዩ ኣብዚ ግዜ እዚ ነቲ ውዕል ዝገበረ እቲ ካምፓኒ እዩ ዋላ እኳ ሩባቲኖ ዝበሃል ካምፓኒ ወኪል መንግስቲ ጣልያን እንተነበረ ወግዓዊ ውክልና ስልጣን እንተነበሩ ሕጋዊ ሕልኽልኻት ብምፍራሕ ኣብቲ ግዜቲ ብስም ጣልያን ውዕል ኣይተገብረን ብስም እቲ ካምፓኒ እቲ ዘቕረቦ ምክንያት እንታይ እዩ ምስ መኽፋት መትረብ ስዌት ወይ ስዊዝ ኣብ መንጎ ጄንዋን ቦምቤን ወይ ከዓ ሕጂ ሙምባይ ናይ ንግዲ ርክባት ንምግባር ነዚ ቦታ እዚ ከም መኽዘን ናይ ፈሓም ናይ ከሰል ናይ ማይ ናይ መግቢ የድልየና እዩ ዝብል ነዚ መሬት ምስ ገዝአ እቲ ካምፓኒ ናይ ጣልያን ባንዴራ እንዳ ኣብኡ ሰቂሉ ክሳብ ተደይተጋጌ ክሳብ 1870 ፀኒሑ እዩ ኣብኡ ድሕሪኡ ገንዘብ ወዲኡ ሳፌቶ ናብ ዓዲ ጣልያን ኣብ ዝተመለሰሉ ንካልእ ሚሽን ኣብ ነቲ ቦታ ብቀፃሊ ዝቆፃፀሮ ዝነበረ ናይ ግብፂ ንእሽተ ናይ ውግእ መርከብ መፅኡ ነዚ ኩነታት ምስተዓዘበ ኦፊሻሊ ጥርዓን ናብ ዓዲ እንግሊዝ ይቐርብ ማለት እዩ ኣብቲ ግዜ እቲ ግሬት ብሪተን ዝተሓላለኸ ርክብ ነይሮን ግሬት ብሪተን ተርኪ ኤንድ ኢጅፕት ናብ እንግሊዝ ጥርዓን ምስ ቀረበ ኣብቲ ግዜ እቲ ፎሬን ሚኒስተር ናይ እንግሊዝ ነበረ ዝሃቡ መሲ እንግሊዝ ኣብቲ ግዜ እቲ ከዓ ሱፐር ፓወር እያ ነይራ ዳርጋ ክበሃል ይከኣል ሱፐር ፓወር እያ ነይራ ዲፋክቶ ንቱርኪን ግብፅን እውን ትቆፃፀር ንሳ ዳሕራይ ክንሪኦ ኢና ከመይ ገይሩ ናብ ዋንነት ናብ ጣልያን ከም ዝተገረ ግብፂ
ጥርዓን ምስ ኣቕረበት መንግስቲ እንግሊዝ ኣብቲ ግዜቲ ዝሓሸ እጀታ ወይ ከዓ better title ንብሎ ኢንተርናሽናል ዘለዋ ንብሙሉእ ምዕራባዊ ገማግም ቀይ ባሕሪ ዝቆፃፀራ ቱርክን ግብፅን እየን ስለዚ ጥልያን እቲ ዝገበረቶ ነገር ተቐባልነት የብሉን ኢላ እያ መሊሳ ግን በዚ ኣይተዳሃለትን ጥልያን ተመሊሳ መፅያ ኣብ 1879 ከባቢ ማለት ድዩ መራኸብ ውግእ ናይ ጥልያን ናብቲ ናይ ከባቢ ዓሰብ መፅን እንደገና እንግሊዝ ዓባይ ብሪጣንያ እቲ ናታ ስግኣታ ወይ ከዓ እቲ ኮንሰርንስ ገሊፃ ግን ዝሰምዓውን ኣይረኸበትን ምርድዳእ ነይሩ እዩ ጥልያን ቀፂላ ዝተፈላለዩ ውዕላት ምስ ሱልጣን ረሓይታ ምስ ሱልጣን ናይ ብስግር ናይ ደንካለ ናይ ኢትዮጵያ ዝነበረ ዓፋር ምስኦም ከይተረፈ ናይ ፕሮቴክቶሬት ውዕል ፀላኢ ተመፅዩስ ናይ ጥልያን ባንዴራ ክሰቅል ዝብል ውዕል ገይሩ እቲ ማእከላይ መንግስቲ ኢትዮጵያ ኣሎ ብዝበሃለሉ ግዜ እዩ እዚ ማይንድ ስግር ናብቲ ናይ ኢትዮጵያ ዓፋሩን ናይ ሕርሻ መሬት ሂብዎም እዩ ኣብቲ ዝነበረ ሱልጣን ኣብቲ ግዜ እቲ ሕጂ ምኒልክ ዝኾነ ይኹን ተቃውሞ ወይ ኣብያ ኣይስምዐን ኣይነበረን ኣብ ስልጣን ኣይነበረን ኣብ ሸን ኣይነበረን ልክዕ ወይ ቶም ናይ ሸዋ ነገስታት ብሎም ወይ ናይ ትግራይ ወይ ሃፀይ ቴዎድሮስ እኳ ርሑቕ ነይሩ ጎንደር እዩ ከም ሰበታተን ዮሃንስ ነይሩ ምኒልክ በዓሉ ኣብ ትሕቲ ቤት ማእሰርቲ ናይ ቴዎድሮስ እዩ ነይሩ ክሳብ 1855 ዝሃድም ነብኡ ክትክእ ማለት እዩ ስለዚ ኣብ ገሊኡ ምናልባት ነቲ ናይ ሱልጣን ናይ ዓፋር ዝገበሮ ውዕል በዚ ናይ ኢትዮጵያ ወገን ማለት እዩ ናይ ኢትዮጵያ ንጉስ ሸዋ እዩ ዝበሃል ነይሩ ኢትዮጵያውን ኣይኮነን ኣብቲ ግዜቲ ዝገበረቶ ውዕል ጥልያን ምስ ኢትዮጵያ ምስ ንጉስ ሸዋ እዩ ዝብል ኢትዮጵያ ዝበሃል ሃገር የለን ኣብቲ ፅሑፋት ናይ ኢንተርናሽናል ሎ ታሪክ ናይ ዓዲ ጥልያን ክትርኢ ከለካ ምስ መን ውዕል ከም ንገብሩ ናይ ንፈልጥና እዮም ዝብሉ ነይሩ ምክንያቱም ኣብዚ ርኢና ኣለና 1884 ትሪቲ ኦፍ ዓድዋ ወይ ሂወት ዝበሃል ምስ ዮሃንስ ተገብረሉ በቲ ከዓ ንብረት ክኣቱን ክወፅን ግብሪ ክኸፈል ኣለዎ ዝብል ናይ ንጉስ ሸዋ ዝተዋዕሎ ውዕል ኣሎ እዚ ከም ሓደ ኤንቲቲ ኢትዮጵያ ትበሃል ኣብቲ ግዜትስ ኣይነበረትን ገና ከም ሃገር ሲታ ኢትዮጵያ ትብል ከምዚ ሕጂ ንሪኣ ዘለና ካርታ ኣይቆመትን ኣይቆመትን ምናልባት ድሕሪ ሞት ዮሃንስ ምኒልክ ፓወርፉል ኮይኑ ዝመፀ ድሕሪኡ ዝነበሩ ውዕላት እዩ ከም ናይ ድሕሪ ውጫሌ ጀሚርካ ከም ኤንቲቲ ከም ሓደ ቦታ ምክንያቱ ኣብ ገሊኡ ውዕላት ክትሪኦ ከለካ ንጉስ ሸዋ ጥራይ ዝብል ነይሩ ዳሕራይ ፅንሕ ኢልካ ክትሪኦ ከለካ ንጉስ ሸዋን ከፋን ጋላን ኢሉ ከዓ ተፃሒፉሉ ሕጂ እቲ ቴሪቶሪ እንዳገፍሐ ብዝኸደ እቲ ታይትል እንዳወሰኸ እዩ ዝኸይድ ነይሩ ስለዚ ጥልያን እዚ ኩሉ ውዕላት ክትገብር ከላ ተመሊሶም ውዕል ይገብሩ ነይሮም ምስ ጥልያን ንኣብነት ውዕል ኣሎ ካብ ዓሰብ ክሳብ ደሴ መንገዲ ክስራሕ ዝብል ውዕል ኣሎ ምስ ሱልጣን ኣብቲ ናይ ኢትዮጵያ ዝነበረ ንጉስ ሸዋ ንብረት ክኣቱን ክወፅን ግብሪ ከፍል ኢሉ ዝተዋዕለሉ ብናይ ሽዑ ሱልጣን ናይ ደናክል ኢሉ ዝነበረ ሰብ ገማግም ናይ ቀይሕ ባሕሪ ጥልያን ክትከላኸሉ ዝብል ዝሃቡ ዘፈረሙ ውዕላት ኣሎ ሕጂ ጥልያን በዚ ኣይበለትን ብዙሓት ውዕላት ገይራ ምስ ሱልጣን ረሓይታ ምስ ሱልጣን ናይ ደናክል ብዙሓት ውዕላት ገይራ ምናልባት ኣብኡ ጠቂሰ ኣለዎ ኢንተረስት ኦፍ ታይም ኩሉ ኣይንገልፆን ኢና ኣብ መወዳእታ ግን እቲ ተቃውሞ ናይ ግብፂ ብዙሕ ለውጢ ስለዘየምፀ እንግሊዙን ተደልዮ ስለዝነበረት እንታይ ኢላ ተመኸራ ንጥልያን ብዘለኒ ፅልዋስ ንቱርክን ግብፅን ከእምነ ንኽእል ከይቃወማ ትብል ኦኬ ኢላ ምስ ተሰማምዐት ነዚ ሓሳብ ሒዛ ዓባይ ብሪጣንያ ንቱርክን ግብፅን ከተእመነን ፈቲና ኣይተቐበሉን ምናልባት ከም ሓደ
በልሕ ኣካይዳ ዝሕሰብ ኣብዚ ግዜ እንታይ ኦኬ ጥለ ምናልባት ንምንታይ ምስ ዓዲ እንግሊዝ ውዕል ዘይንገብር ይብሉ ማለት እዩ ነዚ ባህላ እዚ እንግሊዙን ስለ ዝተቐበልዎ ኣብ ቲንክ ኣብ 1882 ኣብ ፌብሩዋሪ ኣብ ለንደን ብዛዕባ እዚ ጣልያንን እንግሊዝን ውዕል ገይሩ ወይ ከዓ they exchanged diplomatic notes زيادة እዚኣ ኣይኮነትን ኢማጅን በዚ ውዕል እዚ መሰረት ከዓ ተርኪን ግብፅን ተሰማሚዐን ነቲ ዓሰብ ከባቢ ዓሰብ ሙሉእ ጣልያን ገዚኣቶ ዝነበረት ኣብቲ ግዜቲ ከባቢ 630 ተርቢዒት ስኩዌር ኪሎ ሜትር 1253 ነበርቲ ዘለዎ ከም ናይ መጀመርያ ግዝኣት ናይ ኢጣሊ ኣዊጃ ናይ ሲቪል ምምሕዳር ተኺላ ከተካይዶ ጀሚራ ማለት እዩ እዚ እቲ ታሪክ ምናልባት እታ ካርታ ሂበካ ኣለኹ እቲ ዝተገብረ ውዕላት ብሙሉእ ደቡባዊ ክፋል ናይ ቀይሕ ባሕሪ ድሕሪኡ ከይዲና ናብ ዙላ ናብ ባፅዕ ክንከይዲና በዚ ውዕል እዚ እቲ ምዕራባዊ ክፋል ናይ ቀይሕ ባሕሪ ናብ ጣልያን ሰጊሩ ምናልባት ገጽ 27 ዘላ መስለኒ 28 الرأي أبزي قلنا حنت تكس اللغة مسلني أبتيك زيتي ناي أوروبا ودرجة عالم مثلا أوروبا حيلتاتين زيادة كولونياليزم زاتولو ناي برلين جوائز قرار بولو زنبرت ناي أفريقيا سكرامبل فور أفريقيا بعسر شمونت 85 قصو እተን ክልተ ተፋጠጥ ሓይልታት ዝነበራ ጎባልል ግን እንግሊዝን ብሪጣንያን ፈረንሳይን ስለዚ እቲ ድሒራ ኢጣልያ እውን ከም ሃገር ድሒራ ዝቆመት እያ ብ1870 ምስለን ዘይተጋጊ ስለዚ ናይ እንግሊዝ ከምዚ ንቼክ ሜይት ነቲ ናይ ፈረንሳ ምስ ፍሕፍሕ ኣብ ቀርኒ ኣፍሪቃ ንምቁፅፃር ንሳን ዋላ ተዘይረኻኸበትሉ ሲ በዛ መሓዛኣ ኮይና ዘላ ወይ ኣብ ትሕቲ ፅልዋናታ ኮይና ዘላ ኢጣልያ ተሓዳስ ሃገር ኢጣልያ ብ1870 ንባዕላ ከም ሃገር ቆይማ ስለዚ ሲ እሱ እውን ከም ሓደ ረቑሒ ምርኣይ ኣገዳሲ ይመስለኒ ከመይ ትብል ብዛዕባ እዚ ምናልባት ድሕሪ እዚ ናይ ደንካልያ ናይ ዓሰብ ምስ ተወድአ ናብ 1889 ናብ ዙላ እያ ኸይዳ ደን ንዙላ ምስ ሓዘታ ብመሰረት ውዕል በርሊን ነዚ ከባቢ ሒዘ ኣለኹሞ እጀታይ ስለ ዝኾነ ኣፍልጦ ይወሃበኒ ኢላ ኢጣልያ ኣብቲ ግዜ እቲ ናይ እንግሊዝ ፎሬን ሚኒስተር ዝነበረ ሜቢ አይ ፎርጋት ሂዝ ኔም ኣብ ዲሰምበር 1889 ኣፍልጦ ሂቦ እዩ ስለዚ ምናልባት ናብ ባፅዕካ ክንመፂና ዳሕራይ ግብፂ በቲ ናይ ውሽጢ ኩነታት ናይ ሱዳን ናይ መሃዲ ውግእ ዝነበረ ትዳኸም ስለ ዝነበረ ቁጠባዊ ምዳኸሙ ስለ ዝነበረ ኣብ 1882 ኦልሬዲ ርክብ ነይሮን ምስ እንግሊዝን ግብፅን ናይ ኩሉ ኣፌርስ ናይ ግብፂ ወይ ከዓ ኩነታት ትቆፃፀሮ ስለ ዝነበረት ንባፅዕ ክትቆፃፀሮ ዝዓደመታ እንግሊዝ እያ ኦፈር ገይራትላ ኣብ 1885 ፌብሩዋሪ ናይ እንግሊዝ ጀነራል ናይ ጣልያን ጀነራል መፅኡ ኣናውንስ ዝገብር ከሎ ናይ ኢጅፕት ሰራዊት ኣብ ባፅዕ ነይሩ ዋይ ነይሩ ኣብቲ ግዜ እቲ ዝነበረ ናይ እንግሊዝ ጀነራል ጣልያን ዝዛረብ ስለ ዝነበረ ምስ ግብፃውያን ዘረዳድኦ ምስ እዩ እንግሊዝን ጣልያንን ብዛዕባ ባፅዕ ክሰማምዑ ከሎ ምናልባት ታሲትሊ ክኸውን ይኽእል እዩ ናይ ግብፅን ቱርክን ዝኸወነ ተቃውሞ ከም ዘይመፃኩም ከረጋግፅ ይኽእል ኢላ እንግሊዝ ንጣልያን ሓቢራታ እያ ስለዚ ብምሉእ ቀይሕ ባሕሪ ብምዕራባዊ ገባግም ካብ ላዕሊ ክሳብ ታሕቲ ዘሎ ክሳብ ራስ ዱሜራ ዘሎ ብውዕል ማለት እዩ እንግሊዝ ኣሜን ጣልያን
بأفلطو نيتر عبيت هاجرات زحزتوي يرم مجزأتاو علات بهال أب أفريقيا ها زيو أقداس النزلو خلاتن هاجرات مجزأتاو عل خبر على ويلن أبشعين شعتم يتنسان سلستن سوسان أربعتن كم متكل كم برينسيبل سي قبولي زي أب أفريقيا حبرت قبولي كمتو يا أبو من الوقت برايفيت وعل كمسل خيليوتين مشيطانا يمريت ناي عصب زنبرة دحريونا كوميشن مسريتا فورين مينستر ناي إيطالي بزيا أب ديسمبر 24 1880 كوميشنر مسريتو من محدار جيرو أبيات فردي جيرو يما حدروي نيرو ناتي أقدمو زنبرو وعلات بمولو الروباتينو كامباني مس منقص إطليان وعل جيرو ناتي تايتل ترانسفر جيرو وي لازي تكأن وناني كابت برايفيت كامباني إيطاليا خوينا زخون عينت كركر قرب يكن شحن 880 كلتن مالتي كونسول دهريو استقبروا علاتو نزتات شحن 900 بادو شمونتن إيسترن سيكتور وكاز مبرعاو وقنا يدنكاليان بلو بمولو بوعل كسمر كلو ناتي زنبرا قدمو زنبرا وعلات زرعمي وي أو كركر زل على اللي يكون that's told you من البات نايش حنت 900 بادو شمونتن أزيو أقداسي زقبرو حاد نقرام إسو إثيوبيا ومنيلك بعليو 60 كيلومتر كبحر غيركم أسمر ولا يزبل 60 كيلومتر بزي زخونة صوتي بدليتو بفتاو بحري ناتو خمزي كونه ويبصحني زبل زخونة يخون حتى العلن كوادا 60 كيلومتر قبر ليدحان رحقت والكسا منو ما يبلنني عينتو مالتي كما تزقرم من البات قال مهوران حق مهوران إثيوبيا نزين وعلات زيم منيلك تقديدو يفرمو زبلو له أب شحن 896 سقبره وق عدوا نناي وصالي وعل أفريسو وي نناي وق عدوا أفلطون دهبكا تقديدو يفرمو كتب الكلها عدوا عود تعويتنا بهال تخوينو تي وعلاتنا شحن 900 كلتن شحن 900 شمونتن سي تقديدو يوخت بلا يتخليها اي تخليها دحريون دحر وق عدوا بشحن 800 اكتوبر 1896 وعل اديس ابا تريتي اوف اديس ابا تفرمو بزون افلطو نغزات ኤርትራ ከም ኮሎኒ ግዛት ጣልያን ዝነበረት ኤርትራ ኣፍልጦ ሂቡ እዩ ድሕሪ ውግእ ናይ ዓድዋ ዝፈረሞ ማለት እዩ ድሕሪ 1908 እዚ ኩሉ 1900 ምስ ተፈረሞን ኣብ 19 ግዜ 1923 ኣብ ወርሕኮ ረሲዐዮ ኣለኹ ኣብዚ ኣስፍርዮ ኣለኹ በዓሉ ሃይለ ስላሴ نمنجس الطليان لمينو بجاهم نوعو ديماركيت نقبرو يلو زصحفو دبدابه ملختلو الرهجت ديماركيشن بتقرنيا ترجم كله بايتا مشخال جيركاس نتي اب ماب اب كارتا تسالي اب تبايتا تسمرو له الله وي كتمل كتررو الله خمالتي كتررو الله ام مسمر ديليميتيشن بلوينا مملكاتكا ديماركيشن بلو مالتي الرهي درجة حمزة حوسي لمنا دوبنا يتعنصت يتقرر يلو مس موسولينيون ناي عركنت ناي محزنت وعلاتون اتيوم نيرم ابتي غزيتي هو زي كلتا غزي زي سالساي غزي افلطو مهاب مالتي ريكوجنيشن نيرترا كم انتيتي كم ستيت ابتحتي طليان تمحدر غزات ريكوجنيشن مهاب غزي وچالي له اديس ابا تريت له ازخا ديماركيشن አሉ ካሉን ክንመጾይና ምናልባት አገዳስነት ካል አገዳስነት ዘሎ ኣብዚ ግዜ ዘጋጠመንታይ ኣብ 1928 ኣብ አሞንጎ ጣሊያንን ኢትዮጵያን ኦገስት 2 1998 መሬት ተኻርያ ኢትዮጵያ ብዓሰብ ከም ሊዝ ማለት እዩ كتكم تسمامع نيرة the 1928 مالتي أزي
እዚ ኢትዮጵያ by very fact ነዚ ክትፍርም ከላ ዘይ መሬታ ምዃኑ ተቐቢላ እያ እዚ ውዕል እዚ ሽዑ ግዜ ተፈሪሙ እዩ እዚ ውዕል እዚ ከዓ ቅዳሕ ኣብ ሊግ ኦፍ ኔሽን ተቐሚጡ ዲፖዚት ኮይኑ እዩ እዚ ኣፍልጦ እቲ ከባቢ ዓሰብ ኣፍልጦ ኣብ ክልል ግዝኣት ናይ ኤርትራ ከም ዝነበረ መርኣያ እዩ ንድሕሪ ተመሊስካ ነዚ ተገዲደ ፈሪሞም ክትብል ኣይትኽእልን ኢኻ ለሚንካ ይሰመረለይ ትብል ተነርካ ሊዝ ክራይ ፈሪምካ እንድሕር ነርካ ሲ በዓልኻ ብፍታ ተገዲደ ኣተዮ ክትብል ኣይትኽእልን ኢኻ ልክዕ እዚ ብሙሉ ምናልባት ብዙሕ ስለ ዘይከራኸረና 1908 ዶብ ኣብቲ ኮሚሽን ዶብ ውሳኔ ኣይሃበሉን ናይ ኤርትራ እምበር እታ ትኽ ዝበለት መስመር ናይ ባድመ ዘላታ እቲ ኮሚሽን ፈረመሉ by 1935 ኩናት ክለዓል ከሎ እቲ መስመር ሪዕሙ ሰጢሙ ኢሉ ክሪስታላይዝ ገይሩ ኢሉ ባይዘን ድሕሪኡ ዝመፅእ ክርክራት ብሙሉ ኢሬሌቫንት እዩ ኢሉ ወሲኑ the same thing ምናልባት እዛ 1908 ናይ ዶብ ካብ 60 ኪሎ ሜትር ካብ ባሕሪ ኣብ አልጀርስ አግሪመንት ዴሊሚቴሽን ኤንድ ዲማርኬሽን ኢልና ስለ ዝፈረምና ወይ ኦር ስለ ዘይበልና እምበር በ1908 መሰረት ናቹራል 60 ኪሎ ሜትር ካብ ባሕሪ ከተስምሮ ቀሊል ስለ ዝነበረ ክርክር ኣቅሪብና ኢና ኣብቲ ኮሚሽን እዚ ዲማርኬሽን ይምልከተውን ነዚ ዶብ እዚ ኢልና ዴሊሚቴሽን ጥራይ ኖ ኣብ አልጀርስ አግሪመንት ዴሊሚቴሽን ኤንድ ዲማርኬሽን ስለ ዝበልኩም ነዚውን ዲማርኬት ክንገብሮ ኢና ስለ ዝተባሃለ እምበር 1908 ከዓ ካብቲ 1900 1902 ዝነበረ ዶብ ክሪስታላይዝ ዝገበረ እዩ ብጠለብ ኢትዮጵያ እዚ ኩሉ እቲ ስቴት አክት ንብሉ እቲ መንግስቲ ናይ ኢትዮጵያ ዝገብሮ ዝነበረ ነገር ኣፍልጦ መሃቢ ገሊኡ ዳይሬክት ገሊኡ ኢንዳይሬክት ድሕሪ ዓመት ተመሊስካ 1928 ዝፈረምካዮ 2023 ተገዲድና ኢና ነርና ታሪኻዊ ባህላዊ መሬት ብኡ መሰረት እጀት ኣለና ክትብል ዝኾነ ተቐባልነት ራይ ጆል ጠፍቅልጥፍ እናበልና ምናልባት ግዜ ከይከደና እዚኣ ሕጂ ናበይና ንመፅእ ዘለና ናብ ወራር ኢጣልያ ኣብዚ ኣገዳሲ ነጥብታት ኣሎ ዶ ሙሶሊኒ ንኢትዮጵያ ክወራ ከሎ 35 እዋ 1935 ካብቲ ሓደ ዝቐርብ ክርክር እንታይ እዩ 1935 ኢትዮጵያ ክትወራ ከላ ጣልያን ኢትዮጵያ ክትወራ ከላ ኣቐዲሙ ዝተፈረሙ ውዕላት ኣጉራ ውዕላት ብምልኦም ፈሪሶም እዮም ዝብሉ እዮም 1900 02 ማለት እዩ ውግእ ዘፍርሶም ውዕላት ኣሎ ዘየፍርሶም ውዕላት ከ ኣሎ ንኣብነት ኣብ 1993 ኣብ መንጎ ኢትዮጵያን ኤርትራን ዝተገብረ ናይ ማሪታይም ናይ ትራንዚት ውዕል ኣብ 1998 ኣብ 98 ውግእ ኣብ መንጎ ኤርትራን ኢትዮጵያን ዝተገብረ ኮሚሽን ካሕሳብ ብዝወሰኑ መሰረት ፍሩስ እዩ ብኡ መሰረት ኢትዮጵያ ናይ ተጠቃምነት መሰል ክትሓትት ኣይትኽእልን እዩ ብዛዕባ ዶብ ዝምልከቱ ውዕላት ግን ዋላ ብዝተፈላለየ ዲፌክት ወይ ከዓ ጉድለት እንተፈረሱ ብዛዕባ ዶብ ዝመፅእ ክርክር በቲ ዝተፈረመ ውዕል እዩ ዝትግበር ስርዓት ተተቀየረ ሬቮሉሽን ተመፀ ኣይገድስን እቶም ውዕላት ናይ መግዛእታዊ ናይ ዶብ ውዕላት ሲ ነበርቲ እዮም ማለት እዩ ነበርቲ እዮም ምናልባት ኣብዚኦም ከብርሃ ዋላ ውዕል ኣይሃሉ በዚ ብኢንተርናሽናል ወይ ዝዛረብ ዘሎ ሓደ ፕሪንሲፕል ኣሎ ዩቲስ ፖሲዴቲስ ዩሪስ ማለት እዩ እዚ ከዓ ብሕጊ ብዝሓስካዮ ይቐፅል ማለት እዩ ዋላ ኣብ መንጎ ኤርትራን ኣብ መንጎ ጣልያንን ኢትዮጵያን ሶሊድ ወይ ከዓ ከምዚ ንሪኦ ውዕል ኣይሃሉ ምምሕዳራዊ ዶባት ናይ ኤርትራ ፍሉጥ ስለ ዝነበረ እቲ ዶባት ስጡም ናይ መግዛእታዊ ውዕል ኣለና በዚ ዘይሕካኽ መትከል ናይ መግዛእታዊ ዶባት ማለት እዩ ስጡም እዩ ብክልቲኡ እቲ ክርክር እቲ ዶብ ዝትንከፍ ኣይኮነን